سلام كبرات فتاتتي ناتي تي في ببزلكم وسلام كتكوننا نمنم نلومي ذا سنادانا يوتنتانا دما ناي حد عمد صانعيت زنبرو بنيتنا جنرال تادس ورد زمرح جزاوي محدار انتاي فتناتات اقاطيممو خمي نيرو غعزو انزبل حصر زبلتنتنا السنادينا لكم لنا كسام خنبت مدبنا مسانا كتصنح دما بخبر نعدم اتي ابا مونغو منغستي اثيوبيان حوحاتن ኣብ ደቡብ ኣፍሪካ ከተማ ፕሪቶሪያ ዝተፈረመ ስምምዕ ሰላም ንትግራይ ጥራሕ ዘይኮነስ ንምሉእ ኢትዮጵያ ዓብይ ኣንፈት ፖለቲካ ዝቀየረ ፍጻመ እዩ ክሳብ እዚ ዓወታት እቲ ውዕሊ ዝተረኸቡ ረብሓታት እንትንዕዘብ ድማ እቲ ቀንድን ዓብይን ዓወት እቲ ውዕሊ ንኽልተ ዓመታት ዝቐጸለ ደማዊ ኩናት ደም ምባል እዩ እዚ ድማ መዓልታዊ ፈሰስ ንዝነበረ ደም ንኽቋረፅን ባይተ ሰላም ንክፈጥርን ገይሩ እዩ ብሳላቲ ውዕሊ ኣብ ትግራይ ተቋሪጾም ዝነበሩ ከም ባንኪ መብራህቲ ቴሌኮምን በረራ ነፈርትን ዳግም ክጅመሩ ኮይኖም እዮም በተወሳኺ ድማ ትግራይ ካብ ሙሉእ ዕፅዋ ወፅያ መድሓኒትን ምግብን ከኣትወላ ብምግባር ህይወት ኣማእታ ሸሓት ንክድሕን ባይታ ፈጢሩ ንሕወሓት ድማ ካብ መዝገብ ግብረ ሽበራዊነት ንክስረዝ ዝገበረ እዩ ውዕሊ ፕሪቶሪያ ብወገን ትግራይ ነቲ ብኣማእታ ሸሓት ዝቁፀር ሰራዊት ትግራይ TDF ካብ ግንባር ናብ ተሃድሶ ማእኸላት ብምእታው ዝስምምዕ ፕሪቶሪያ ዘለዎ ተኣማንነት ድማ ኣርእዩ እዩ ገለ ተንተንቲ ፖለቲካ እዚ ስጉምቲ እዚ ንትግራይ ካብ ተወሳኺ ዕንወት ዘድሐነ ብስለት ዝተመልኦ ውሳነ እዩ ይብሉ ብድሕሪ ኣይተ ጌታቸው ረዳ ስልጣን ዝተረከበ ጀነራል ታደሰ ወረደ ዝምራሕ ጊዜያዊ ምሕዳር ኣብ ኣዝዩ ጥንኩር ኩነታት እዩ ስልጣን ተረኪቡ ጀነራል ታደሰ ኣብ ውሽጢ ሓደ ዓመት ዝነበረ ጻንሒት ስልጣን ዕላዊ ዝኾነ ኩናት ንኸይለዓል ብዝገበረ ጻዕሪ ብዙሕ ይነኣድም ንሳቶም ዝንቀፈሎም ጉዳያት ድማ ኣሎም ንሳቶም ብመሰረት ውዕሊ ፕሪቶሪያ ክሳብ ሕዚ ዘይተፈጸሙ ዓበይቲ ጉዳያት ኣሎም لعلوي النت جزاء تجرين حالتات وررتي كاب تجري زي موصومن مليونات تمزابلتي أبد سجّا هناتات إنهالو اتم حدار بقوع تعطي قبل علي منجستي فيدرال كيف ترم حدا عموتو أخيلو نتبه لإيو كسلم لعلوي مريت تجري كسب حزي عيتملسن دوب تجري يخون معراب تجري سمينا وشناخات أب تحت وررت حالتات يركم تمزابلتي مليونات وجنتنا أب تحتي بلاستيك تعاقيهم بتميتن بحمامن يرقفلهم እቲ ግዛዊ ምሕዳር ኣብ ልዕሊ መንግስት ፌደራል ብቑዕ ጸቕጢ ኣብ ክንዲ ምግባር ኣብ ውሽጣዊ ስልጣን ምክፍፋል ምጥሓሉ ንህዝቢ ዘቆጥዐ ጉዳይ ኮይኑ ናይ ስልጣን ዘመኑ እናብቅዐ እዩ ተባሂሉ ኣብ ዝገጽ ድማ ፕሬዚደንት ጀነራል ታደሰ ወረደ ድሕረ ባይቶም እንትነሪ ኣብቲ ናይ ቅድሚ ሕዚ ዝነበረ ግዛዊ ምሕዳር ትግራይ ዝነበሮም ሓላፍነት እንታይ ምንዋሩ ድማ ምዝኻር ኣድላይ እዩ ጀነራል ታደሰ ወረደ ወዲ ወረደ ኣብቲ ናይ ቅድሚ ሕዚ ሰራዊት ኢትዮጵያ ኣብዚ ሕዚ እዋን ድማ ሓይሊ ክምልኻልን ዝነበሮም ፍልጣት ጸለውቲ ወተሃደራት ሓደ እዩ ጀነራል ታደሰ ወተሃደራዊ ህይወቶም ዝጀመሩ ኣብ እዋን ብረታዊ ቃልሲ ሕወሓት ነይሮም ኣብ ሰራዊት ኢትዮጵያዊ ኢፌደሪ ደርግም ስወደቀ ኣብ ዝተመስረተ ሓዱሽ ሓይሊ ምክልኻል ኢትዮጵያ ሓደ ካብቶም ላዕለዎት መኮንናት ኮይኖም ኣገልጊሎም እዮም ኣብ ዝተፈላለዩ እዋናት ከም ሓላፊ ታዕሊምን ኦፕሬሽን ኮይኖም ሰሪሖም እዮም ቅድሚ ኩናት ትግራይ ካብ ሰራዊት ኢፌደሪ ጥሮታ ወፅዮም ኣብ ትግራይ ኣብ ዝተፈላለዩ ሲቪላዊ ሓላፍነት ንኣብነት ኣብ ትካል ትራንስ ኢትዮጵያ ይሰርሑ ነይሮም ኣብ ጥቅምቲ 2013 ዓመተ ምህረት ኣብ ትግራይ ኩናት ምስተጀመረ ናብ ወተሃደራዊ ስራሕን ብምምላስ ንሓይሊ ምክልኻል ትግራይ TDF ኣብ ምውዳብን ምምራሕን ዓብይ ተራ ተፃዊቶም እዮም ድሕሪ ውዕል ሰላም ፕሪቶሪያ ጀነራል ታደሰ ወረደ ኣብቲ ዝተመስረተ ግዛዊ ምሕዳር ሓደ ካብቶም ላዕለዎት ሓለፍቲ ማለት እውን ምክትል ፕሬዝደንት ኮይኖም ተሸይሞም እዮም ኣብቲ እዋን ኣብ ትግራይ ዘሎ ኩነታት ጸጥታ ንምርጋ ሰራዊት ናብ ሲቪል ህይወት ንክምለስ ከም እውን ምስ መንግስቲ ፌደራል ዝነበሩ ወተሃደራዊ ዝርርባት ዝመርሑ ንሶም ምንዋሮም ይንገር ብኻሊእ ገጽ ድማ ኣብ ትሽዑ ፕሬዝደንት ዝነበረ ኣይተ ጌታቸው ረዳ ብውድብ ሕወሓት ይበጽሖን ዝነበረ ጠቀነ ኣይኮነን ክከላኸለሉ እቶም ጸለመታት ንክበረኸቱ በሪ ይኸፍት ምንዋሩ ገለ ተንተንቲ ፖለቲካ ይገልጹም እቲ ግዛዊ ምሕዳር ስርሑ ብኣግባቡ ንከይሰርሕን ውሳነታት ከይመሓላለፉን እናኾለፈ እቲ ወጥሪ ንኽጋደድ ናይ አንበሳ ብጽሒት ከም ዝተዋጽእ እውን ይግለጽ ነዚ መርኣያ ድማ ኣይተ ጌታቸው ረዳ ፕሬዝደንት ግዛዊ ምሕዳር ትግራይ ኣብ ዝነበረሉ እዋን ምክትሎም ዝነበሩ ጀነራል ታደሰ ወረደ ካብ ስልጣኖም ዘይምስጋጎም ብጣዕሚ ከም ዝጣዓሶም ዝገለጹ ምዃኑ ይግለጽ ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስተር ዝኾኑ ኣይተ ጌታቸው ረዳ እዚ ዝበሉ ፎርቹን ተባሂሉ ኣብ ዝፍለጥ ሰሙናዊ ናይ እንግሊዝ ጋዜጣ ኣብ ዘሕትሙ ንውሕ ዝበለ ጽሑፍ እዩ
ንንባብ ዘቕዐ ናይ ኣይተ ጌታቸው ረዳ ጽሑፍ ንፕሬዚደንት ጊዜያዊ ምሕዳር ትግራይ ጀነራል ታደሰ ወረደ ኣምሪ ረቢሉ ዝኸሰሰ እንትኾን ኣብ ልዕሊ እቶም ጀነራል ካብ ዝቐርቡ ክስታት ሓደ ኣብ መንጎ ጊዜያዊ ምሕዳርን ሕወሓትን ኣፈላላይ ናፈጠረ ክመጽእ ተሎ እቶም ጀነራል ከም ሓላፊ ጸጥታ ናይቲ ክልል ንሰራዊት ንሕወሓትን ጊዜያዊ ምሕዳርን ኣቀራሪቦም ናይ ምትዕራቕ ግደ ኣብ ክንዲ ዝህልዎም ስልታዊ ብዝኾነ መንገዲ ንሕወሓት ምድጋፍ ናይ ምሃብ ኣልታዊ ግደ ተጻዊቶም እዮም ክብሉ ከሲሶም እዮም ንውዕሊ ፕሪቶርያ ስዒቡ ኣብ ዝተጣየሸ ጊዜያዊ ምሕዳር ትግራይ ጀነራል ታደሰ ወረደ ምክትል ፕሬዚደንትን ላዕላዊ ሓላፊ ጸጥታን ኮይኖም ዝተመደውሉ ምኽንያት እቲ ኣብ ኩናት ዝነበረ ክልል ካብ ጽልዋ ወታደራዊ ናብ ሲቪላዊ መሪሕነት ንክሰጋግር ኣብ ምግባር ወሳነ ተራ ክጻወቱ ተሓሲቡ እዩ ዝበሉ ኣይተ ጌታቸው እሞ እቶም ጀነራል እዚ ምግባር ገዲፎም ናይ ዝተቃራኒ ኣብ ዝኾነ ናይ ምትዕንቃፍ ተግባር ብምውፋሮም እቲ ጊዜያዊ ምሕዳር ብሽርሒ ንክፈርስ ዓብይ ግደ ተጻዊቶም እዮም ክብሉ ከሲሶም ጀነራል ታደሰ በዚ ስልቲ እዚ ምኻዶም ንትግራይ ዓብይ ዋጋ ኣኽፊልዋ እዩ ኢሎም ከም ዝኣምኑ ዝገለጹ እቶም ኣማኻሪ ቀዳማይ ሚኒስተር እቲ ክልል ካብ ፌደራል መንግስቲ ንክንጸል ብመዳይ ቁጠባ ንክህሰን ናይ ምድራል ዓቕሙ ንክደክም ምክንያት ኮይኑ እዩ ክብሉ ኣብ ጽሑፎም ኣስዘርዚሮም ጸገማት ክፍጠሩ እንተለዉ ጀነራል ታደሰ ስልኮም ይዓጽኡ ነይሮም ኢሉ ዝገለጸ ኣይተ ጌታቸው ከምኡ እውን ዝነበሩሉ ምክንያት ነቲ ሰራዊት ኣተሓቢሩ ዝቃለሶም ዝነበረ ጉጅለ ተዘዋዋሪ ድጋፍ መሃብን ከም ዝመስሎም በዚ ድማ ጀነራል ታደሰ ኣብ ልዕሊኦም ክሕደት ዝፈጸሙ መሲሉ ከም ዝስምዖምን ብጣዕሳ መልክዕ ገሊጾም ሎሚ ኮይነ ክሓስቦ እንተለኹ ታደሰ ኣብ ልዕለይ እዚ ኩሉ ሸርሒ ክፍጽም እንተሎ ንምንታይ እየ ዘይባረርኽዎ ኢለ ይናሳሕ ዝበሉ ኣይተ ጌታቸው እዚ ብዘይ ምግባሮም ዓብይ ፖለቲካዊ ስሕተት ምዃኑ ድማ ብምግላጽ ጽሑፎም ይዛዙም ኣይተ ጌታቸው ረዳ ዝምራሕ ዝነበረ ጊዜያዊ ምሕዳር ትግራይ ብተንኮል ሕወሓት ብሽርሒ ጀነራል ታደሰ ወረደን ብስንፍና ኣይተ ጌታቸው ረዳን ዓበይቲ ውዕላት ፕሪቶርያ ከይተፈጸሙ 2 ዓመት ባኺኑ ዘመን ስልጣኑ እንተብቅዕ ሎሚ ወዲ ወረደ ነታ ወንበር ንክርከቡ ምስ ውድ ሕወሓት እንትሻረኹ ብግልጽ ተራእዮም እዮም ፕሬዚደንት ዝኣክል ጌታቸው ኣብ ኬላ ክዕገት እንትፍተን ወዲ ወረደ ዝመርሖ ጸጥታ ትግራይ ይቅርታ ኣይሓተተን ገሊኦም ድማ ነዚ ፍጻመ ቅትለት ፈተነ እናበሉ ክገልጽዎ እንትኾኑ ካልኦት ድማ መፈንቅለ መንግስቲ ብምባል ይምጉቱም ኣይተ ጌታቸው ናብ ኣዲስ ኣበባ ድሕሪ ምኻዱ ብባርኮት ሕወሓት ብመንግስቲ ፌደራል ኣጽዳቂነት ጀነራል ታደሰ ወረደ ጊዜያዊ ምሕዳር ፕሬዚደንት ኮይኑ ተሸይሙ እቲ ናይ ርክክብ ስልጣን ኣብ ክንዲ ዓለም ለኻውያን ትካላትን ኣምባሳደራትን እንትግበር ጀነራል ታደሰ በዓል 8 ነጥቢ ዝሓዘ ውዕሊ ብምፍራም ይዝከር እንሆ ድማ ካብታ ሽሞት ዝተቐበሉላ እዋን ጀሚሩ ስልጣን ዘመኖም ኣብቂዑ ኣሎም ኣብ ስልጣን ዘመኖም እንታይ ዝናኣድ ስራሕ ኣሳሊጦም ንዝብል ሕቶ ጀነራል ታደሰ ወረደ ኣብቲ ናይ ሕዚ ጊዜያዊ ምሕዳር ትግራይ ዘለዎም ሓላፍነት ካብ ዝነበሮም ወታደራዊ መሪሕነት ዝሰገረ እንትኸውን ውዕሊ ፕሪቶርያ ካብ ዝፍረም ጀሚሩ ጀነራል ታደሰ ነቲ ውዕሊ ብተግባር ንክረአም ብትብዓት ክሰርሑ ተራእዮም እዮም ብፍላይ ከበድቲ ኣፅዋራት ንሰራዊት ፌደራል ንምርካብን ሰራዊት ትግራይ ካብ ግንባራት ንምውፃእን ዝገበርዎ ቅልጡፍ ስጉምቲ ንሰላም ዘለዎም ቅቡልነት ዘርኢ ተባሂሉ ምስ ላዕለዎት ኣዘዝቲ ፌደራል ንኣብነት ምስ ጀነራል ፊልድ ማርሻል ብርሃኑ ጁላ ዘለዎም ናይ ስራሕ ርክብ ብስለትን ወታደራዊ ስነ ስርዓትን ዝተመርሐ እዩ ነይሩ እዚ ድማ ኣብ መንጎ ክልቲኦም ወገናት እምነት ክፍጠርን ኩናት ዳግማይ ከይለዓልን ዓብይ ግደ ተጻዊቱ እዩ ኣማይት ኣሽሓት ዝኾኑ ዕጡቃት ሰራዊት ትግራይ ብሰላማዊ መንገዲ ዕጥቆም ፈቲሖም ናብ ሕብረተሰብ ንክጽምበሩ ንምእማን ንምምራሕን ዓብይ ብቕዓት ኣርእዮም እዮም እዚ መስርሕ እዚ ሕዚ ብዘሎ ኩነታት ንግዚኡ ክቋረጥ ዋላ እኳ እንተኸኣለ ኣዝዩ ዝተሓላለኸን ተኳሳሓይን ኮይኑ እናሃለወ በዚ ዓብይ ናይ ጸጥታ ጸገም ክሳለጥ ምኽኣሉ ድማ ሓደ ዓበይቲ ዓወታቶም እዮም ብተጸራሪ ጀነራል ታደሰ ወረደ ከም መራሒ ኣብቲ ሒዞሞ ዘለዉ ዝተሓላለኸ ፖለቲካዊ ውጥረት ዝተፈላለዩ ነቐፋታት ይቐርበሎም እዩ ጀነራል ታደሰ ህይወቶም ሙሉእ ኣብ ውትድርና ዘሕለፉ ብምዃኖም ፖለቲካዊ ዝርርባትን ሲቪላዊ ምሕደራን ምስቲ ዝለመድዎ ወታደራዊ ምትእዛዛት ይጋጨይሎም ፖለቲካዊ ተዓጻጻፋይነት ዲፕሎማሲያዊ ጥበባትን ካብቲ ወታደራዊ ቀጥታውነት ዝተፈለየ ስለ ዝኾነ ኣብዚ መስርሕ እዚ ጉድለታት ከም ዘሎ ይንቀፉ ምንም እኳ ጸጥታ ንምርግጋይ ጽዕሩ ክንተሃለዉ ኣብ ከተማታት ትግራይ ብፍላይ ኣብ መቐለ ዝፍጸሙ ስርቅታት ወሓዚ ገበናትን ብእኹል ደረጃ ክቆጻጸሩ ኣይከኣሉን ዝብል ነቐፌታ ካብ ህዝቢ ይቐርበሎም እዩ እቲ ሓይሊ ፖሊስ ብዝግባእ ተወዲቡን ተዓጢቑን ንህዝቢ ካብ ስጋኣት ነፃ ክገብር ኣይከኣለን ዝብል ነቐፌታ ድማ ብስፍሓት ይቐርብ ተመዛበልቲ ናብ መረበቶም ደቡብ ትግራይን ምዕራብ ትግራይን ንምምላስ ዝግበር ዘሎ ጻዕሪ ኣዝዩ ዝደኸመን ዝደንጎይን ምዃኑ ንሰሙን ከም መጠን ፕሬዚደንት ነዚ ጉዳይ ኣብ ዝግባእ ኣብ ምፍታሕ ክደፍኡሉ ኣይከኣሉን ዝብል ነቐፌታ ካብቶም ተመዛበልቲ ይለዓል እዩ ኣብ መንጎ እቲ ትግራይ ዘሎ ፖለቲካዊ ፍሕፍሕ ብፍላይ ኣብ ውሽጢ ሕወሓት ዘሎ ክፍፍል ጀነራል ታደሰ ወገን ንከይሕዙ ዝገብርዎ ጻዕሪ ሓደ ግዜ
ንጹር መርገጽ ዘይብሎም ወይ ድማ ነገራት ክባላሸው እንተለው ስጉምቲ ዘይወስዱ ክበሃሉ ይግረአዩ እዮም እታ መንጎ ውድብን ጊዜያዊ ምሕዳር ዘሎ ዝመስል ገለ ዘይምርዳ ንስራሕቲ ጸጥታ ዕንቅፋት ክኸውን ከሎ ንጹር ስጉምቲ ኣይወሰዱን ዝብል ነቐፌት ኣሎ እዩ ብተወሳኺ ድማ ምንም እኳ ሓላፍነቶም መግለፂ እንትሃቡ ህዝቢ ትግራይ ካብ ዓብይ ስነልቦናዊ ጸቕጢ እንሃለወ ብዛዕባ ቀጻሊ ወተሃደራዊ ይኹኑ ጸጥታዊ ኩነታት እኹልን እዋናውን ሓበሬታታት መሃብ ህዝቢ ንክረጋጋእ ኣብ ምግባር ድኹም ምንቅስቃስ ከም ዘሎ ይግለጽ ካልእ ዝንቀፍሉ ድማ ምስ ሕወሓት ናይ ሓሳብ ፈላላይ ዘለዎም ነገር ግን ኣብ ጊዜያዊ ምሕዳር ትግራይ ሓላፍነት ዝሓዙ ካቢኔ ካብ ሓላፍነቶም የባርዎም ምንባሮም እዩ ብኻሊእ ገጽ ድማ ዘመን ስልጣኖም እናብቅዐ ኣብ ዘለሉ እዋን ብዕሊ ዝፍለጡ ካድረታት ሕወሓት ኣብ ትካላት ትግራይ ክሽወሙ ምርኣይ ካልእ መተዓዛዘቢ ኮይነሎም ባይቶ ጌታቸው ረዳ ዝምራሕ ዝነበረ ጊዜያዊ ምሕዳር ትግራይ ስራሕቱ ብኣግባቡን ከየሳልጥን ካብ ላዕለዋይ ፀፍሒ ኣመራርሓ ባይቶ ጌታቸው ረዳ ዝነበረ ሕወሓት ክሳብ ታሕተዋይ ብርኪ ካድረ ይዕንቅፉ ከም ዝነበሩ ብዕሊ ዝገለጽ እንትኸውን ፕሬዚደንት ጀነራል ታደሰ ወረደ ግን ክሳብ ሕዚ ንመንግስቲ ፌደራል ካብ ምንቃስ ብዘለለ ብሕወሓትን ብመሓውራን ኣቢላ እትገብረሉ ጽዕንቶ ገሊጹ ኣይፈልጥን ገለ ተንተንቲ ፖለቲካ ድማ ነዚ ኩነት እንትገልጽዎ ወዲ ወረደ ንሕወሓት ብግልጽ እንድሕር ዳኣ ነቒፉ ከም ናይ ጌታቸው ረዳ ጸለመታት ክበዝሑ ስለ ዝኽእል ስቕታ መሪጹ ኣሎ ብምባል ይገልጽዎም ገሊኦም ድማ ጀነራል ታደሰ ካብ ስልጣን ፕሬዚዳንትነቱ ምስ ተልዓለ ዝሓልፎም ዘሎ መሓለኻታት ንሚድያታት ቃለ መትሕት ክህብ ከም ዝኽእል ይእንፍቱም ክቡራት ተመልከትና እዚ ናይ ጀነራል ታደሰ ወረደ ናይ ሓደ ዓመት ጻኒሕ ዝተንተናሉ እንትንኸውን ኣብዚ ሎሚ ዝሰማዕናዮ ሓድሽ ዜና ድማ ብቀዳማይ ሚኒስተር ዶክተር አብይ አሕመድ ንጀነራል ታደሰ ወረደ ኣብ ትግራይ ንሓደ ዓመት ዝቕጽል ስልጣን ዘመኑ ሂብዎሎም ተወሳኺ ሓደ ዓመት ዝተዋሃበ ጀነራል ታደሰ ወረደ ቀጸልቲ ስራሕቱ እንታይ እዮም ክኾኑ ቀጸልቲ ንሪኦ እዩ ዝኸውን ናትኩም ርእቶ እንታይ እዩ ኣብ ኮሜንት ኣካፍሉና ስለ ተኸታተልኩምና ኣዝና እናመስግና ኣብ ካሊእ ናይ ትንታነ ሰዓት ክሳብ ንራኸብ ሰላም